በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ምሳኹም ይሁን። ክቡራት ኣሕዋትን ኣሓትን ደቂ ተዋህዶ ከመይ ውዒልኩም? ኣነ ሰላም የእግዚአብሔር ይመስገን። እሸብ ዝሓለፈ ንባብ ግብረ ሐዋርያት ምዕራፍ 8 በፂሕና ነርና። ሎማዓንቲ ድማ ሕፅር ዝበላ ክልተ ምዕራፍ 9 ምዕራፍ 10 ሒዘልኩም መፅእ ኣለኹ። ነዚ ቻናል ሓድሽ ዝኾንኩም ሰብስክራይብ ብምግባር ተኸታተልቲ ዝኾንኩም ድማ ላይክ ሸር ብምግባር ንኽትከታተሉ ብትሕትና ይላዎ ናኡ ከብለኩም። ግብረ ሐዋርያት ምዕራፍ 9 ሳውል በክርስቶስ ከም ዝኣመነ ኢሉ እዩ ዝጅምር። ሳውል ግና ነቶም ደቀ መዛሙርቲ ጎይታ ክቐትሎም እየ ኢሉ እናተሓነየ ናብቲ ሊቀ ካህናት ከደ። ዝኾነ ይኹን ነቶም መንገዲ ጎይታ ዘስዕቡ ሰብኡትን ኣንስትን እንተረኸበ ድማ እናኣሰረ ናብ ኢየሩሳሌም ከምፅኦም ዘኽእሎ ናፍተን ኣብ ደማስቆ ዘለዋ ኣብያተ ጸሎት ኣይሁድ ዝበፅሕ ናይ ፍቓድ መልእኽቲ ካብ ሊቃነ ካህናት ለመነ። ክኸይድ እንተሎ ከዓ ናብ ከተማ ደማስቆ ቀረበ። ብድንገት ድማ ካብ ሰማይ ብርሃን ኣብ ዙርያኡ ኣንጸባረቀ፣ ናብ ምድሪ እውን ወደቀ። ሳውል ሳውል ስለምንታይ ተሳጉጎኒ ዝብል ድምፂ እውን ሰምዐ። ንሱ ድማ ጎይታይ መን ኢኻ በሎ። ጎይታ ከዓ ኣነ እቲ ንስኻ እተሳጉጎኒ ዘለኻ ኢየሱስ እየ። በሊሕ ነገር እንተረገጽካ ንባዕልኻ እዩ ዝገደካ በሎ። ንሱ ከዓ ፈሪሑ እናንቀጥቀጠ ጎይታይ እንታይ ክገብር ትደሊ ኣለኻ በሎ። ጎይታ ድማ ተስእሞ ናብ ከተማ ኣቶ እንታይ ክትገብር ከም ዝግብአካ እውን ኣብኡ ክነግሩኻ እዮም በሎ። እቶም ምስኡ ዝነበሩ ሰባት ድማ ድምፂ እናሰምዑ ሓደ እኳ ብዘይ ምርኣዮም ገሪምዎም ደው በሉ። ሳውል ድማ ካብቲ ዝወደቐሉ ምድሪ ተስኡ ኣዒንቱ ቋሕ ኣበለ፣ እንተኾነ ክርኢ ኣይከኣልን። ስለዚ ብኢዱ እናመርሑ ናብ ደማስቆ ኣእተውዎም። ኣይተረኣየን እንተይበልዐን እንተይሰተየን ድማ 3 መዓልቲ ገበረ። ኣብ ደማስቆ ከዓ ሓደ ሓናንያ ዝስሙ ደቀ መዝሙር ነበረ። ንኡ ጎይታ ብረኣይ ሓናንያ ኢሉ ፀውዖ። ንሱ ከዓ እኒአኹ ጎይታ ይበለ። ጎይታ ድማ ተስእሞ ናፍታ ቅንዕቲ ተብሂላ እትፅዋዕ መንገዲ ኪድ። ሳውል ዝበሃል ሰብኣይ በዓል ጠርሴስ ይጽሊ ኣሎ እሞ ኣብ እንዳ ይሁዳ ድለዮ። ብራእይ ሓናንያ ዝበሃል ሰብ ናኡ ኣትዩ ኢዱ ኣብ ልዕሊኡ እንተንብረሉ ኣዒንቱ ከም ዝሪኣ ብራእይ ተገሊጹሉ ኣሎ በሎም። ሓናንያ ከዓ ኦ ጎይታ ብዛዕባ እዚ ሰብኣይ እዙይ ኣብ ኢየሩሳሌም ንቅዱሳንካ ክንደይ ክፉእ ከም ዝገብሮም ካብ ብዙሓት ሰሚዐ ኣለኹም። ናብዙይ ድማ ነቶም እስምካ ዝጽውዑ ኩሎም ከእስር ካብ ሊቃነ ካህናት ስልጣን ተውሂቡ ኣሎ ኢሉ መለሰ። ጎይታ ግና ከይድኣ እዚ ሰብኣይ እዙይ ኣብ ቅድሚ ኣሕዛብን ነገስታትን ህዝቢ እስራኤልን ሰመይ ክጸውር ዘለዎ ናተይ ሕሩይ ኣቕሓ እዩ። ምእንቲ ስመይ እውን ብዙሕ መከራ ክቐበል ከም ዘለዎ ከርእዩ እየ በሎ። ሓናንያ ከዓ ከይዱ ናብ ገዛ ኣተወ። ኢዱ ኣብ ልዕሊኡ ኣንቢሩ ድማ ሳውል ሓወይ እቲ ክትመጽእ እንተለኻ ኣብ መንገዲ ዝተረኣየካ ጎይታ ኢየሱስ ክትርእን መንፈስ ቅዱስ ክመልኣካ እናባኻሊ ይኹኒ በሎ። ሽዑ ንሽዑ ከዓ ካብ ዓይንቱ ከም ቅረፍቲ ዝበለ ረጊፉ ወደቀ እሞ ረአየ። ተንሲኡ እውን ተጠመቀ። ምግቢ ምስ በልዐ ድማ በርትዐ። ሳውል ከዓ ምስቶም ኣብ ደማስቆ ዝነበሩ ደቀ መዛሙርት ንቁሩብ መዓልቲ ተቐመጠ። ሽዑ ድማ ኣብ ቤት ጸሎት ኣይሁድ ኢየሱስ ወዲ እግዚኣብሔር እዩ እናበለ ክሰብኽ ጀመረ። እቶም ዝሰምዕዎ ኩሎም ድማ እዙይ ደኣ እቲ ነቶም ኣብ ኢየሩሳሌም ስም ኢየሱስ ዝጽውዑ ኩሎም ዘሳጉግ ዝነበረ ዶ ኣይኮነን? ናብዚ መጺኡ ዘሎስ ንኣቶም እናኣሰረ ናብ ሊቃነ ካህናት ምእንቲ ክወስዶም ዶ ኣይኮነን እናበሉ ተገረሙ። ሳውል ግና እናበርትዐ ከደ። ነቶም ኣብ ደማስቆ ዝቕመጡ ዝነበሩ ኣይሁድ ከዓ ኢየሱስ ብሓቂ እቲ ክርስቶስ ከም ዝኾነ እናረድአ ይረትዖም ነበረ። ብዙሕ መዓልቲ ምስ ሓለፈ ድማ ኣይሁድ ንሳውል ክቐትልዎ ሓቢሮም ተማኸሩ። ንሱ ግና ክቐትልዎ ከም ዝተማኸሩ ፈለጠ። ንሳቶም ድማ ምእንቲ ክቐትልዎ ነታ ኣፍ ደገታት እታ ከተማ ለይትን መዓልትን ይሕልውዎ ነበሩ። እንተኾነ እቶም ደቀ መዛሙርት ብለይቲ ወሲዶም ኣብ ቅርጫት ገይሮም ብቅጽሪ ኣውረድዎ። ሳውል ኣብ ኢየሩሳሌም ምስ በጽሐ ናፍቶም ደቀ መዛሙርት ክሕወስ ፈተነ። ንሳቶም ግና ደቀ መዛሙርት ምዃኑ ስለ ዘይኣመኑ ኩላቶም ፈርሕዎ። በርናባስ ግና ተቐቢሉ ናብ ሐዋርያት ኣምጽኦ። ጎይታ ኣብ መገዲ ከመይ ኢሉ ከም ዝተረኣየውን ከም ዝተዛረወን ኣብ ደማስቆ ከዓ ብስም ኢየሱስ ከመይ ገይሩ ብትብዓት ከም ዝመሃረን ነገሮም። ኣብ ኢየሩሳሌም ከዓ ተቢዑ ብስም ጎይታ እናተዛረበ ምስኣቶም ይኣቱን ይወፅን ነበረ። ምስቶም ካብ ግሪክ ዝመፁ ኣይሁድ ድማ ይዛረብን ይከራኸርን ነበረ። ንሳቶም ግና ክቐትልዎ ደለዩ። እቶም ኣሕዋት ምስ ፈለጡ ድማ ናብ ቂሳርያ ኣውረድዎ፣ ናብ ጠርሴስ እውን ሰደድዎ። ስለዚ ከዓ እታ ኣብ ኩላ ይሁዳን ገሊላን ሰማርያን ዝነበረት ቤተ ክርስቲያን ሰላም ረኺባ ተሃንጸት። بفرحة እግዚአብሔር እናተመላለሰት በመንፈስ ቅዱስ እናተጸናነዐት ትበዝሕ ነበረት።
ጴጥሮስ ንኤንያ ከም ዝሕወዮ ጴጥሮስ ኣብ ኩሉ ክዛወር እንተለዎ ናፍቶም ኣብ ልዳ ዝነበሩ ቅዱሳን ወረደ። ኣብኡ ድማ ን8 ዓመት ዝኣክል ኣብ ዓራት ደቂሱ ዝነብር ሓደ ኤንያ ዝስሙ መጻጉዕ ረኸበ። ጴጥሮስ ድማ ኤንያ ኢየሱስ ክርስቶስ ኣሓዊካ ኣሎ ተስ ዓራትካ አንጽፍ በሎ። ሽዑ ንሽዑ ተስአ። ኩሎም ኣብ ልዳን ኣውሳሮንን ዝነብሩ ከዓ ንእኡ ሪኦም ናብ ጎይታ ተመለሱ። ጴጥሮስ ንጣቢታ ካብ ሞት ከም ዘተስአ ኣብ ከተማ ኢዮጳ ድማ ጣቢታ እትበሃል ኣማኒት ነበረት። ትርጉሙ ድማ ድኩላ ማለት እዩ። ንሳ ከዓ ሰናይ ምግባርን ምጽዋት መሃብን ተዘውትር ነበረት። በተቐነቱ ሓሚማ ሞተት። ሓጺቦም ድማ ኣብ ድብሪ ኣንበርዋ። ከተማ ልዳ ንኢዮጴ ቀረባ ነበረት። እቶም ደቀ መዛሙርት ከዓ ጴጥሮስ ኣብ ልዳ ከም ዘሎ ምስ ሰምዑ 2 ሰባት ልኢኾም እንተይደንጉየ ክመጾም ለመንዎም። ሽዑ ጴጥሮስ ተሲኡ ምስኣቶም ከደ። ኣብኡ ምስ በጽሐ ድማ ናብ ደብሪ ኣደየዎ። ኩለንተን መብለታት ከዓ ኣብ ጥቓኡ ደው ኢለን እናበኸያ እቲ ጣቢታ ብህይወት ምስኣተን እንተላ ብኢዳ ዝኣለመቶ ቀማውሸን ክዳውንተን ኣርኣይኦ። ሽዑ ጴጥሮስ ንኹሎም ንደገ ኣውፂኡ ተንበርኪኹ ጸለየ። ናብቲ ሬሳኣ ቆላሕ ኢሉ ከዓ ጣቢታ ተስኢ በላ። ንሳ ድማ ዒንታ ቋሕ ኣቢላ ንጴጥሮስ ረኣየቶ። ተሲኣ እውን ኮፍ በለት። ንሱ ከዓ ብኢዳ ሒዙ ኣተስኣ። ነቶም ቅዱሳንን ነተን መበለታትን ጸዊዑ ድማ ብጥዒታ ሃቦም። እዚ ኣብ ኩሉ ኢዮጳ ተፈለጠ። ብዙሓት ከዓ ብጎይታ ኣመኑ። ጴጥሮስ ድማ ኣብ ኢዮጳ ምስ ሓደ እንዳ ቆርበት ዘልፍዕ ስምዖን ዝስሙ ንብዙሕ መዓልትታት ተቐመጠ ይብለና። ተወሳኺ ንባበ ግብረ ሐዋርያት ምዕራፍ 10 ድማ ጴጥሮስን ቆርኔሌዎስን ኢሉ ዝጅምር ኣብ ቂሳርያ ኢጣልያዊ ጭፍራ ንዝበሃል ክብረ ሰራዊት ሓለቃ ሚእቲ ዝኾነ ቆርኔሌዎስ ዝተባሃለ ሰብ ነበረ። ንሱ ምስ ኩሉ ስድራ ቤቱ ናብ እግዚአብሔር ዝጽሊ ንህዝቢ እውን ብዙሕ ምጽዋት ዘምጽውት ኩሉ ሻዕ ከዓ ንእግዚአብሔር ዝፈርሕ መንፈሳዊ ሰብ ነበረ። ብታሽዓይቲ ሰዓት ናይ መዓልቲ ኣቢሉ ድማ ናይ እግዚአብሔር መልአኽ ብገሃድ ተራእዮ። ናብኡ ኣትዩ ቆርኔሌዎስ በሎ። ብፍርሒ ናብኡ እናጠመተ ከዓ እንታይ እዩ ጎይታ ይበሎ። እቲ መልአኽ ድማ ጸሎትካን ምጽዋትካን ኣብ ቅድሚ እግዚአብሔር ንመዘከርታ ዓሪጉ እዩ። ሒዚ ከዓ ናብ ኢዮጵያ ሰባት ሊእኽካ ነቲ ጴጥሮስ ዝበሃል ስምዖን ጸዋዕዮ። ንሱ ምስቲ ቆርበት ዘልፍዕ ገዛኡ ኣብ ገምገም ባሕሪ ዘላ ስምዖን ጋሻ ኮይኑ ኣትዩ ኣሎ በሎ። እቲ ዝዛረቦ ዝነበረ መልአኽ ምስ ከደ ከዓ ካብቶም ሓሻኽሩ 2 ካብቶም ዝሕልውዎ ወታደራት ከዓ ሓደ ፍርሃት እግዚአብሔር ዘለዎ ጸውዕ እሞ ነቲ ዝኾነ ነገራት ኣረድዩ ናብ ኢዮጵያ ለኣኾም። ንጴጥሮስ ዝተረኣዮ ራእይ ብጽባሒቱ ንሳቶም ከይዶም ጥቃ እታ ከተማ ምስ በጽሑ ጴጥሮስ ብሻድሸይቲ ሰዓት ኣቢሉ ክጽሊ ናብ ናሕሲ ደየበ። ሽዑ ስለ ዝጠመየ ክበልዕ ደለየ። ምሳሕ ከዳልውሉ እንተለዉ ከዓ ተመሰጠ። እንሆ ከዓ ሰማይ ተኸፊቱ ብ4 ማዕዝኑ ዝተተሓዘ ዓብዪ መጋረጃ ዝመስል ነገር ናብ ምድሪ ኣቢሉ እንትወርድ ረአየ። ኣብኡ ከዓ ኩሎም 4 መሓውር ዘለዎም ኣራዊትን ኣብ ምድሪ ለመም ዝብሉን ኣዕዋፍ ሰማይን ነበሩ። ሽዑ ጴጥሮስ ተስ ሓሪድካ ብላዕ ዝብል ድምፂ መጾ። ጴጥሮስ ግና ጎይታ ኣይኸውንን ርኩስ ወይ ዘፈንፍን ፈጺመ በሊዐ ኣይፈልጥን በለ። መሊሱ ድማ ንኻልኣይ ግዜ ነቲ እግዚአብሔር ዘንጽሖ ንስኻ ይተርክሶ ዝብል ድምፂ መጾ። እዚ ነገር እዙይ 3 ሻዕ ኮነ። ሽዑ ንሽዑ ከዓ እቲ መጋረጃ ናብ ሰማይ ተወሰደ። ጴጥሮስ ብዛዕባ እቲ ዝረአዮ ራእይ እንታይ ኮን ይኸውን እናበለ ብልቡ ክጭነቕ እንተሎ እንሆ እቶም ካብ ቆርኔሌዎስ ዝተልኣኹ ሰባት እንዳ ስምዖን ኣበይ እዩ ኢሎም እናጠየቑ ኣብቲ ኣፍ ደገ ደው በሉ። ጸዊዖም ድማ እቲ ጴጥሮስ ዝበሃል ስምዖን ጋሻ ኣብኡ እንተሃልዩ ጠየቁ። ጴጥሮስ ከዓ ነቲ ራእይ ከስተንትን እንተሎ መንፈስ ቅዱስ እንሆ 3 ሰባት ይደልዩኻ ኣለዉ። ኣነ እየ ልኢኸዮም እሞ ተስኢኻ ውረድ። እንተይተጠራጠርካ እውን ምስኣቶም ከይድ በሎ። ሽዑ ጴጥሮስ ናፍቶም ሰባት ወሪዱ እንሆ እቲ እትደልይዎ ዘለኹም ሰብ ኣነ እየ፣ ስለምንታይ መጻእኹም በሎም። ንሳቶም ድማ ቆርኔሌዎስ እቲ ሓለቃ ሚእቲ ብኩሉ ህዝቢ ኣይሁድ ዝተመስከረሉን እግዚአብሔር ዝፈርሕ ጻድቕ ሰብኣይ ናብ ገዛኡ ክጽውዐካ ካባኻ ድማ ቃል ክሰምዕ ብቅዱስ መልአኽ ተነጊርዎ ኣሎ በልዎ። ሽዑ ጴጥሮስ ተቐቢሉ ኣብ ገዛ ኣሕደሮም። ብጽባሒቱ ተስዩ ምስኣቶም ከደ። ካብ ኢዮጵያ ከዓ ውሕዳት ኣሕዋት ምስኡ ከዱ። ብጽባሒቱ ድማ ናብ ቂሳርያ ኣተው።
ቆርኔሌዎስ ከዓ አዝማዱን ዘአምኖም ፈተውቱን አኪቡ ይጽብዮም ነበረ ጴጥሮስ ከአቱን ተሎ ቆርኔሌዎስ ተቀበሎ አብ እግሩ ተደፊኡ ድማ ሰገደሉ ጴጥሮስ ግና ተስ አነውን ከማኻ ሰብየና ብለ አተስኦ ምስኡ እናተዛረበ አቶ አው ድማ ብዙሓት ሰባት ረኸበ ንሓደ አይሁዳዊ ሰብ ምስካሊ ህዝቢ ክሕወስ ወይ ናብ ገዝኣቶም ከኣቱ ግቡእ ከም ዘይኮነ ትፈልጡ ኢኹም ናይ ግና ንሓደ ሰብ እኳ ከይጽየፍ ወይ ርኩስ እዩ ከይብል እግዚአብሔር አርዩኒ እዩ ምእንቲ እዙይ ድማ ምስለ አኽኩሙለይ ሰጋ እንተይበልኩ መጽኤ ኣለኹ እስከ ንገሩኒ ንምንታይ ኢኹም ጽዋዕኹምኒ በሎም ቆርኔሌዎስ ድማ ቅድመ 4 መዓልቲ ከምዛ እዋን እዚኣ ብታሽዐይቲ ሰዓት ኣብ ገዛይ እጽሊ ነበርኩ እኖ ከዓ ዘንጸባረቕ ክዳን ተኸደነ ሰብኣይ ኣብ ቅድመይ ደው በሎሞ ቆርኔሌዎስ ጸሎትካ ተሰሚዑ ምጽዋትካ ድማ ኣብ ቅድሚ እግዚአብሔር ሓሪጉ እዩ ስለዚ ናብ ኢትዮጵያ ሊኢኽካ ነቲ ጴጥሮስ ዝበሃል ስምዖን ጸዋዓዮ ንሱ ኣፍታ ገምገም ባሕሪ ዘላ ቤት እንዳ እቲ ቆርበት ዘልፍዕ ስምዖን ተቐሚጡ ኣሎ ንሱ ምስ መጸ ክነግረካ እዩ በለኒ ሽዑ ከዓ ናባኻ ለኣኽኩ ንስኻ ድማ ብምምጻእካ ጽቡቕ ገበርካ ሕዚ ከዓ ካብ እግዚአብሔር ዝተኣዘዝካዮ ኩሉ ምንቲ ክንሰምዕ ኩላትና ኣብ ቅድሚ እግዚአብሔር ኣውዚ እኒሄና በሎ ጴጥሮስ ዘስምዖ ስብከት ሽዑ ጴጥሮስ ኣብ ዝኾነ ይኹን ሃገር ንእግዚአብሔር ዝፈርሕን ቅንዕና ዝገብርን ኣብ እግዚአብሔር ቅቡል እዩ እምበር ኣብኡ ኣድልዎ ከምዘየለ ብሓቂ ኣስተውዐልኩ እግዚአብሔር ቤት ጎይታ ኩሉ ዝኾነ ኢየሱስ ክርስቶስ ንደቂ እስራኤል ሰላም እናበሰረ ዝለኣኾ ቃል እዙይ እዩ እቲ ድሕሪ እታ ዮሃንስ ሰበኻ ጥምቀት ካብ ገሊላ ጀሚሮ ክሳዕ ይሁዳ ዝኾነ ነገር ክትፈልጥዎ ኢኹም እግዚአብሔር ከመይሉ ንናይ ናዝሬት ኢየሱስ ብመንፈስ ቅዱስ ብሓይልን ከም ዝቀብኦ ንሱ ከዓ እግዚአብሔር ምስኡ ስለ ዝነበረ ኣብ ኩሉ ጽቡቕ ከም ዝገበረን ንኹሎም ነቶም ንሰይጣን ዝተገዝኡ ከም ዘሕወየውን ንስኻትኩም ትፈልጡ ኢኹም ንሕና ከዓ ናይቲ ኣብ ኩሉ ሃገር ይሁዳን ኣብ ኢየሩሳሌምን ዝገበሮ ምስክር ኢና ንሳቶም ንኡ ኣብ ዕንፀይቲ ሰቂሎም ቀተልዎ እግዚአብሔር ግና ብሳልሰይቲ መዓልቲ ኣተስኦ ብግሃድ ንኽግለጽ እውን ሃቦ ንሱ ዝተገለጸ ንኹሉ ህዝቢ ዘይኮነስ ነቶም መሰኻኸር ምንቲ ክኾኑ ኣቀዲሙ እግዚአብሔር ንዝሓረዮም ንኣና እዩ እምበር ካብ ሙታን ድሕሪ ምትስኦ ምስኡ ዝበልዓናን ዝሰተናን እውን ንሕና ኢና እግዚአብሔር ንሕያዋንን ንሙታንን ክፈርድ ዝመደቦ ንሱ ምዃኑ ንህዝቢ ክንሰብኽን ክንምህርን ኣዘዘና ብኡ ዝኣምን ብስሙ ስርየት ሓጢአት ከም ዝረክብ ኩሎም ነቢያት መሰኻኽሩ እዮም በሎም መንፈስ ቅዱስ ኣብ ልዕሊ ዝኣመኑ ኣሕዛብ ከም ዝወረደ ጴጥሮስ ገና ነዚ ነገር እዙይ እናነገሮም እንተሎ ኣብቶም ነዚ ቃል እዙይ ዝሰምዑ ኩላቶም መንፈስ ቅዱስ ወረደ እቶም ካብ ወገን ግርዘት ዝኾኑ ምስ ጴጥሮስ ዝመፁ ኣመንቲ እቶም ኣሕዛብ ብቋንቋታት ክዛረቡን ንእግዚአብሔር ከመስጉንን ስለ ዝሰምዑ ንኣሕዛብ ድማ መንፈስ ቅዱስ ስለ ዝተውሃቦም ተገረሙ ሽዑ ጴጥሮስ እዚኣቶም ከማና መንፈስ ቅዱስ ካብ ተቐበሉስ ብማይ ከይጥመቁ ክኽልክሎም ዝኽእል ደኣ መን እዩ በለ ብስም ኢየሱስ ክርስቶስ ክጥመቁ ድማ ኣዘዞም ድሕሪዙይ ንቁሩብ መዓልቲ ምስኣቶም ክቕኒ ንጴጥሮስ ለመንዎ ይብለና ስለ ቃሉ በዓል ቤት ዝኾነ ደሎ ባህሪ እግዚአብሔር ኣምላኽና ክብርን ምስጋናን ይብፅሓዮ ንባብ ግብረ ሐዋርያት ምዕራፍ 11 ይቀጽል ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን